سبات موسى دا أيولون خريستوس مبر موسى خم زي كنا موسى متيو مسكيرلو سبات إلياس دا أيولون مبر إلياس كم زي كنا إلياس متيو مسكيرلو سلزي خد إحنا الناس جبوا العالم كله خبجوز جبوا كسم مع زجبوا أكل كسم مع زجبوا بيزا كسم مع زجبوا فوسنا عالم أفكارنا يوم مسكال تسقيلو العالم كله بيزا خوينو إثناء بولي كده زنبرة نايلك كاين نتصرح إثناء بولي كده زنبرة ناي مسواتي نوح زخنا ناي مسواتي بروسس ويد ما خيدي إثي أبولي كيدان زفستس زنبرة ناي إنسسات دم إثي أبولي كيدان زفستس زنبرة ناي واقع دم ناي تقال ناي زراعات ناي الحمت دم كقارت سلازلوا مغنياتو إتدم نسو فتصم جحنات كمس سلازي كاله حاجة جزية قويتانا مدحنيتنا يسوع كريستوس دم فسيسون عالم كله خدحن فقادنيا سلازخنا نتن منين أبسا زي باللن زنبرة إنسسات ون ناتن بزي بدل يحردا سلازنبرة ناتن عرفو نعالم كله ون كعرفن كدحنن فقادنيا سلازخنا قويتانا مدحنيتنا يسوع كريستوس بيزا خوينو دم فسيسو ندك سبات أدحينو يو رينا يودس زبل ملك عينورن بعدة عربي قويتانا مدحنيتنا يسوع كريستوس اتخمس حي زبرز نبر ملك طفيو نحنا من تخنفوس نحنا من تخنقدس نحنا من تستسخ خلنا نبرا او سمايات خنبر هايو نبقس لزياو ناي علم حطيات زرحق ناي علم حطيات زوجد ناي اغزيابير بقعسي اوزينيهو قويتانا مدحنيتنا يسوع كريستوس بزح مكرا تشكيم ايو بزح بدل تشكيم ايو من بدل زي ولنا هالو نور النقفان زي ولنا هالو نانا حطياتنياتات نانا صدقنان مرغمنان كم ጨርቅ مرغم استقطرلنا حزبي دق ادم نخدحن نخفوس نخفجو بزح مكرا تشكيم ايو قويتانا مدحنا يسوع كريستوس سلازي خدحنا الناس غل كفوسنا زغل نسو بينو سلازغونه اغزيابير اب سمايات كوينو نو سمعوه الشوالوه تأززوه دحناتكم بو يزفصميلو عب دبر تاور نصعر زلنا اكلات شخم زخبدنا اكلات امكرا زلنا اكلات كريستنا زي تردنا اكلات كريستوس يسوعون املاح ود املاح حقኛ مدحنيت حقኛ منجدي حقኛ بيزا تنسائن هيوتن حقኛ غندويني حقኛ برهان مخانو زي فلطنا حزب كريستيان تهالينا اتمدحنا نسو مخانو فليطنا نا غويتانا نا يسوع كريستوس كنمص يغبنا كل خاتكم ناباي نعو يزبلنا زل غويتانا يسوع كريستوس نتوم كلهم زتقبلون بسمو نزامنون غنا ولد እግዚአብሔር ከሆኑ ስልጣን ሃወም ይብለና نتوم كلهم استقبلوا نغويتانا مدحنيتنا يسوع كريستوس استقبلوا املاح مخانو زفلطو بيزا مخانو زفلطو مدحنيت مخانو زفلطو فوس مخانو زفلطو بدمون عالم كله خمس حصب زفلطو حقኛ زي حلف ليك كهنነት كم زلوا زفلطو سبات كلاتهم زامنوا ووزي دق እግዚአብሔር ከሆኑ ولد እግዚአብሔር ከሆኑ ወረስት ከሆኑስ ስልጣን ولدነት ይወም እቲ እግዚአብሔር ዘሃበና خبري እቲ እግዚአብሔር ዘዳለወልና خبري ቅድመ ዓለም ምፍጣሩ ዝተዳለወልና መንግስት አምላክ ክንወርስ ተስፋ ዘለና ህዝቢና ኹራን ህዝበ ክርስቲያን እዋ ክርስቶስ ዘተስፋውና ተስፋ ናይ ዘላለም ህይወት እዩ ክርስቶስ ዘተስፋውና ተስፋ አብየማን እግዚአብሔር ምንማር እዩ ክርስቶስ ዘሃበና ተስፋን ዘይሐልፍ ቃልን ቅዱሳን ተባሂልና አብ ሰማያት መንግስት አምላክ ወሪስና ንኽነብር እዩ ስለዚ ደብረ ታወር ኸቢራ ነይራ ደብረ ታወር ብርሃን ኮይና ነይራ ደብረ ታወር ብሩህ ዝኾነ ደመና ተገሊጽላ ነይሩ እቲ አብ ደብረ ታወር ዝተገለጸ ኽብሪ አው ሰውነትና ክግለጽ ይግባ እቲ አብ ደብረ ታወር ዝተገለጸ ብርሃን አው ሰውነትና ክበርህ ይግባ እቲ ሐቀኛ ዝኾነ ብርሃን ዝሐዘሰብ ኩሉ ግዜ ህይወቱ ብርሃን እዩ ኩሉ ግዜ ህይወቱ ናይ ዓለም ብርሃን ይኹም ከም ዝተባልና ማንነቱ ሁሉ በክርስቶስ ዘዕረፈ ህይወቱ ሁሉ ንክርስቶስ ዘረከበ እዩ እቲ ሐቀኛ ዝኾነ ክርስቶስ ብርሃን ዝኾነ አምላክ ዝሐዘሰብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እቲ ብኩሉ መንፈሳዊ በረኸት በክርስቶስ ገይሩ አብ ሰማያት ዝባረኸና አቦ ናይ ጎይታና ኢየሱስ ክርስቶስ እግዚአብሔር ይባረኽ። ዝተኸበርኩም ነዚ ትምህርቲ እዚ ሰምዑ ዘለኹም ክቡራን ደቂ እግዚአብሔር ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይብዝሐልኩም አሜን። እስካዛ ሰዓት ዚያ ዘጽንሐና ተመጀመሪያ ዝነበረ አልፋ ዘለዓለም ዝነብር ኦሜጋ ሞትን መቃብርን ክንዕቕ ዝገበረና ናይ ሞትና ትንሳኤ ናይ ትንሳኤና በኹሪ ካብ ሞት ናብ ህይወት ካብ ርኽሰት ናብ ቅድስና ዘሸጋገረና አምላኽና እግዚአብሔር ክብርን ምስጋናን አምልኾን ውዳሴን ንዑ ይኹን። ብናይ እግዚአብሔር ሰናይ ፍቃድ ለማዓንቲ እንማሃረሉ ናይ ትምህርትና ርእሲ
ኣብ ማቴዎስ ወንጌል ምዕራፍ 17 ቁጥር 5 ዘሎ ሃይለ ቃል ይኸውን እቲ ቃል ከምዚ ይብል ወለቱ ስምዕዎ ንኡ ስምዕዎ ወንጌል ማቴዎስ ምዕራፍ 17 ቁጥሪ 5 ብናይ ቤተ ክርስቲያንና ስርዓተ አምልኮ ትውፊት መሰረት ሎሚ ሓምለ ነሓሰ 13 እነኽብሮ ዘለና በዓልና ደብረ ታቦር ተባሂሉ ይፅዋዕ። ደብረ ታቦር ካብዞም 9 ናይ ጎይታና ናይ መድሓኒትና ናይ ኢየሱስ ክርስቶስ ዓበይቲ በዓላት ተባሂሎም ዝፅውዑ ሓደ በዓል እዩ። ደብረ ታቦር ማለት ኣብ ታቦር ዝርከብ ጎቦ ማለት እዩ። ኣብ ታቦር ዝርከብ ጎቦ እምባ ማለት እዩ። ጎይታና መድሓኒትና ኢየሱስ ክርስቶስ ኣብ ቀራንዮ መስቀል ቅድሚ መስቃሉ ጎይታና መድሓኒትና ኢየሱስ ክርስቶስ ደም ኣፍሲሱ ንዓለም ኩሉ ቅድሚ ምብጃው ኣብ ደብረ ታቦር ክብሩ ገሊጹ ነይሩ። ደብረ ታቦር ካብ ባሕሪ ገሊላ ናብ ምዕራብ ገጽ 10 ኪሎ ሜትር ኣስታት ርሒቓ ትርከብ ቦታ እያ ደብረ ታቦር። ጎይታና መድሓኒትና ኢየሱስ ክርስቶስ ኣብዚ ምድሪ እዚ ኮይኑ ንደቂ ሰባት ክብጆ ንደቂ ሰባት ከድሕን ንሰለስተ ዓመታት ዝኣክል ክመላለስ እንተሎ ካብ ዕለታት ሓደ መዓልቲ ኣብ ናይ ፊልጶስ ሃገር ቂሳርያ ንሃዋርያት ሓደ ሕቶ ሓቲትዎም ነይሩ። መነ ይብልዎ ሰብ ለወልደ እጓለ እመሕያው ንወዲ ሰብ ንዓይ ሰባት መን ይብሉኒ ኢሉ ንሃዋርያት ጠየቕዎም ነይሩ። ቅድሚ ናብ ደብረ ታቦር ምውፅኡ ቅድሚ 6 መዓልቲ ዝተሓተተ ሕቶ እዩ እዚ። ኣብ ናይ ፊልጶስ ሃገር ኣብ ቂሳርያ ኮይኑ ዝሓተቶ ሕቶ እዩ። ሽዑ እቶም ሃዋርያት ገሊኣቶም ኤልያስ ይብሉኻ፣ ገሊኦም እውን ኤርምያስ ይብሉኻ፣ ገሊኦም ዮሐንስ መጥምቅ ይብሉኻ፣ ገሊኣቶም ድማ ካብ ነቢያት ሓደ እዩ ካብቶም ቀዳሞት ነቢያት ሓደ እዩ ይብሉኻ ኢሎም መሊሶምሉ። እዚ ሓሳብ እዚ እቶም ኣብ ግዜኡ ዝነበሩ ኣብ ዘመነ ክርስቶስ ብስጋዊኡ ኣብ ዝምህረሉ ዝነበረ ግዜ ዝህብዎ ዝነበሩ ኣስተያየት እዩ። እዚ ሓሳብ እዚ ጎይታና መድሓኒትና ኢየሱስ ክርስቶስ ትምህርቲ ክምህር ከሎ ነቶም ዝተጸገሙ ሰባት ነቶም ዝሓመሙ ሰባት ክፍውሶም ከሎ ነቶም ብኣእምሮኦም ዘይተስተኻኸለ ኣተሓሳስባ ዘለዎም ሰባት ድማ እቲ ሓቀኛ መለኮታዊ ቃሉ ምሂሩ ክመልሶም እንተሎ ሰባት ዝተፈላለዩ ሓሳባት ይህብዎ ነይሮም። መን ምዃኑ ብዝግባእ ኣይፈለጥዎን ነይሮም። እወ ገሊኦም ዮሐንስ መጥምቅ ዝመስሎም ነይሮም፣ ኤልያስ ዝመስሎም ነይሮም፣ ኤርምያስ እውን ዝመስሎም ነይሮም፣ ከምኡ እውን ካብቶም ናይ ቀደም ነቢያት ሓደ ዝኾነ ሙሴ እውን ዝመስሎም ሰባት ነይሮም። ስለዚ ሃዋርያት ንክርስቶስ ሰባት ብዚ መንገዲ እዚኦም ዝገልጹኻ ክብልዎ ከለዉ ንስኻትኩም ከመን ኢኹም ትብሉኒ ኢሉ ሓቲትዎም ንሃዋርያት። ምሳይ እናሓደርኩም ምሳይ እናወዓልኩም ምሳይ እናተመላለስኩም እቲ ሓቀኛ ዝኾነ ትምህርተይ እናሰማዕኹም ንስኻትኩም ንኣይ መን ትብሉኒ ኢሉ ጠየቕዎም ነይሩ። ሽዑ ቅዱስ ጴጥሮስ ኩሉ ግዜ ንመልሲ ፈጣን ዝኾነ ሃዋርያ ኩሉ ግዜ ንመልሲ ችኩል ዝኾነ ሃዋርያ ሊቀ ሃዋርያት ቅዱስ ጴጥሮስ ከምዚ ክብል መሊሱሉ አንተ ውእቱ ክርስቶስ ወልደ እግዚአብሔር ሕያው ንስኻ ክርስቶስ ወዲ እግዚአብሔር ሕያው ኢኻ ክብል መሊሱሉ። ቅዱስ ጴጥሮስ ኣብ ሰማያት ዘሎ እግዚአብሔር ኣቦና ገሊጹሉ እዩ ዝመልሱ ይመልስዎ። ሽዑ ክርስቶስ ኣምላኽና እቲ ትክክለኛ ዝኾነ ማንነቱ ብቅዱስ ጴጥሮስ ስለ ዝተገለጸ ከምዚ ክብል ንቅዱስ ጴጥሮስ ኣመጉስዎ። ስምዖን ወዲ ዮና እቲ ኣብ ሰማያት ዘሎ ኣቦይ ዳ እዩ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢልዎ። ኣብ ሰማያት ዘሎ ቦ እዩ ገሊጽልካ እዚ ስጋን ደምን ሰበይ ገለጸልካን ብምባል ጎይታና መድሓኒትና ኢየሱስ ክርስቶስ ንቅዱስ ጴጥሮስ ናይ ብፅዕና ክብሪ ናይ ብፅዕና ሽልማት ሸሊምዎ። እወ ጎይታና መድሓኒትና ኢየሱስ ክርስቶስ ዝተፈላለዩ ሰባት ዮሐንስ መጥምቅ ክብልዎ ይኽእሉ እዮም። ዝተፈላለዩ ሰባት ኤልያስ ኤርምያስ ወይም ድማ ካብ ቀዳሞት ነቢያት ሓደ ኢኻ ክብልዎ ይኽእሉ እዮም።
ነገር ግን እትትክክለኛ ማንነቱ እትትክክለኛ ንክርስቶስ ዝገልጽ ስም ናይ ክርስቶስ ማንነት بقدوس بطرس እግዚአብሔር አብ ንቅዱስ ጴጥሮስ ገሊጽሉ بقدوس ጴጥሮስ ተመስኪሩሉ እዩ አንተ ውእቱ ክርስቶስ ወልደ እግዚአብሔር ሕያው ንስኻ ክርስቶስ ወልደ እግዚአብሔር ሕያው ኢኻ ብምባል ቅዱስ ጴጥሮስ መሊሱሉ ሽዑ ጎይታና መድኃኒትና ኢየሱስ ክርስቶስ بقدوس بطرس እግዚአብሔር አብ ብዝገለጸሉ መሰረት እትትክክለኛ ማንነቱ ምስተገለጸ እንባር ደግመ ናብ ኢየሩሳሌም ክንከይዲና በዓበይትን ብሊቃውንት ካህናትን በመምህራን ሕግን ብዙሕ መከራ ቅበል ምዃኑ ክስቀል ምዃኑ ንዓለም ኩሉውን ተሰቂሉ ኸድሕን ምዃኑ ብሳልሰይቲ መዓልትውን ካሙታን ተፈልዩ ክልዓል ምዃኑ ክነግሮም እንተሎ ቅዱስ ጴጥሮስ ቅድሚ ዝተወሰነ ሰዓታት አንተ ውእቱ ክርስቶስ ወልደ እግዚአብሔር ሕያው ኢሉ ዝመለሰሉ ተመሊሱ ድማ ድሕሪ ዝተወሰነ ጎይታ እዚስ አባኻ ኸቶ ይብጻሕ እናበለ ክከራኸሮ ጀሚሩ ንጎይታና መድኃኒትና ኢየሱስ ክርስቶስ እወ ሰይጣን ኣብ ቅዱስ ጴጥሮስ ሓዲሩ ደቂ ሰባት ኩሎም ብክርስቶስ ነፃ ምእንቲ ኸይወፁ እዚሲ አባኻ ይኹን እዚሲ አባኻ ይብጻሕ እናበለ ክከራኸሮ ጀሚሩ ሽዑ ጎይታና መድኃኒትና ኢየሱስ ክርስቶስ ንስኻ ናይ ሰብ እምበር ናይ እግዚአብሔር ስለ ዘይተሓስብ ናይ ዕንቅፋት ኮይንካ ኒኢኻ እሞ ሰይጣን ካባይ ረሓቕ ኢልዎ እወ ጎይታና መድኃኒትና ኢየሱስ ክርስቶስ ነሰባት ኩሎም ተሰቂሉ ኸድሕን ስለ ዘለዎ ናብዚ ምድሪ ናይ ምምጻኡ ዕላማ እውን ተሰቂሉ ንዓለም ኩሉ ኸድሕን ስለ ዝኾነ ንሰይጣን ገሲጽዎ እቲ ኣብ ቅዱስ ጴጥሮስ ሓዲሩ ዝናገር ዘሎ ሰይጣን ካባይ ረሓቕ ካባይ ወግድ ኢሉ ኣወጊዝዎ ጎይታና መድኃኒትና ኢየሱስ ክርስቶስ ስለዚ ካብ ዝዓለት እዚኣ ጀሚራ ኢሉ እውን መን ይብልዎ ሰብ ለወልደ እጓለ እመሕያው ንወዲ ሰብ መን ይብልዎ ኢሉ ኣብ ዝሓተተላ ሰዓት ጀሚራ ካፍታ ሰዓት ንሳ መበል ሻርሸይቲ መዓንቲ ዝኾነት ድሕሪ ሓደ ሰሙን ኣከባቢ ጎይታና መድኃኒትና ኢየሱስ ክርስቶስ ንቶም ሰለስተ ሐዋርያት ማለት እውን ንቅዱስ ጴጥሮስ ንቅዱስ ዮሐንስና ንቅዱስ ያዕቆብ ሒዙ ናብ ደብረ ታወር ናብ ናይ ታወር ዝበሃል ገወን እምባን ሒዝዎም ደዩ ንሰለስቲኦም ጎይታና መድኃኒትና ኢየሱስ ክርስቶስ نتوم تشعت هواريات أفتتحت جوا قريفو نتوم ثلاثة هواريات نتوم كل جزء مسوس وصدم ناي مستر مخافلتو أي ماد هواريات توهاي لهم سوعو بطرسن يوحنسن أي كون حزو نابدأ برتاور وتيو هو ويتنا مدحنيتنا يسوع كريستوس موسى خمسة يكونا إلياس خمسة يكونا خرجا قصلهم سلزلوا كمون قدس بطرس نسخاسي أي تسقل نسخا كل جزء مسانا خون إلو عنكفات يخونو سلزنبرا اتتخكلنيا كسمع زغبو እግዚአብሔር ወልድ ጎይታና መድኃኒትና ኢየሱስ ክርስቶስ ስለዝኾነ ማንነቱ ድማ በእግዚአብሔር አብ ምእንቲ ክግለጸሎም ንሐዋርያት ንሰለስቲአቶም ሒዝዎም ናብ ደብረ ታቦር ወፂው ጎይታና መድኃኒትና ኢየሱስ ክርስቶስ ኣብቲ ደብረ ታቦር ምስ ወፀ ትርኢቱ ተለዊጡ ክዳን ገጽውን ከም ፀሓይ ብርሂው ክዳንውን ከም በረድ ዝዓዲው እዋ ናፍቲ ደብረ ታቦር ሒዝዎም ክወጽእ ከለ ከምቲ ዝፈልጥዎ ክርስቶስ ኮይኑ ይወጽ ነይሩ ከምቲ ምስኣቶም ዝጸንሐ ብስጉኡ ዝፈልጥዎ ምስኣቶም ኮይኑ ናፍቲ ታቦር ናፍቲ እምባ ምስ ወጸ ናኡ ምስ ወጸ ግን ድንገት ገጹ ተቀይሩ ኣብ ቅድሚኣቶም ትርኢቱ ተለወጠ ገጹ ከም ፀሓይ ኣብረኸ ክዳንውን ከም በረድ ጻዕደወ ይብለና እነሆ ድማ ሙሴን ኤልያስን ምስኡ እናተዘራረቡ እንትዘራረቡ ረአይዎም ሙሴን ኤልያስን ሙሴ ካብ መቃብር ካብ ሙታት ወገን ኤልያስ ድማ ካብ ብሔረ ሕያዋን ወገን መጽኦም ምስ ክርስቶስ ክዘራረቡ እንተለው በዓል ቅዱስ ጴጥሮስ ተመልኪቶሞም ሰባት ሙሴ ዳ ኣይበልዎ ንክርስቶስ እምበር ሙሴ ከም ዘይኮነ ሙሴ መጽኡ መስኪርሉ
سبات إلياس دعي بالومبر إلياس كم زي كونه إلياس مصي مسكرلو اتي اب يروساليم كيدو نسبات تسقيلو زدحنو دحنتون سلاتنا غرنسو እናተነጋገሩ ስለ ሕማሙ ስለ ሞቱ ስለ ትንሳኤው ክነጋገሩ ከለው እቶም ሐዋርያት ሪኦምዎም ቅዱስ ጴጥሮስ እዚ ምስራየ ኦ ጎይታ ናአና አውዚ ምንባር ጽቡቅ እዩ ፍቃድ ካንተ ኮይንስ አውዚ ሰለስተ ዳስ ክንሰርሕ ሓደ ናአኻ ሓደ ሙሴ ሓደ ወኒ ኤልያስ ክብል ተናጊሩ ቅዱስ ጴጥሮስ ቅዱስ ጴጥሮስ እትዝፈልጦ ክርስቶስ عبد دورة تاور مستقلته ترئيتو مستلوته قصو خمس حي مسبرها كدانو ونصعدا خوينو كم برد مصعدوا تمشي وقدس بطرس اوزي من مارنا انا صبق يغويتاي كاوزي كنورد يبلنان كل غزيو زينا كنكون زلنا سلاز غويتاي فقار كانت خوينس سلسته داس نسرح احد لك حدنا اخا واحد لموسى واحد لإلياس حدا ناخا حدا نموسى حدا ني إلياس ثلاثه داسات سرحناسي اوزي منمار بتعم صبق يغويتاي فقار كان تدا خوينو እናበለ ቅዱስ ጴጥሮስ خناغرتلو شعو خاف سمايات بروح دمنا موتيو بروح دمنا شفينو نتنبا ጴጥሮስ ገናዙ እናተዛረበንተሎ ይለና ደመና خولهم انه دما كافت دمنا زفقره ودي بو زتحغوسك ودي ازيو نو سمعوا زنتو تولي زافكر زوتو سمركو ولتو سمعوا اذ قالو زي كاب سمايات خاب እግዚአብሔር አብ ዝመፀ ናይ ምስክርነት ቃልዩ نو سمعوا ናይ ትምርትና ርእሲ نو سمعوا ዝብል ይነሩ ቅድመ መተዊና خمس ተነጋገርናዮ ስለዚህ ኩራን ህዝበ ክርስቲያን ቅዱስ ጴጥሮስ ንእግዚአብሔር አምላኽና ንእግዚአብሔር ወልድ ንክርስቶስ ኢየሱስ ይከራኸሮ ስለዝነበረ እግዚአብሔር አብ ክስማዕ ዘለዎ ክርስቶስ ኢየሱስ ስለዝኾነ ንኡ ስምዕዎ ዘፍቆረ ወደይ ደስ ዝብለኒ ብኡ ዝሰመር ኩሉ ንመስዋዕቲ ዝመረጽክዎ ሓቀኛ ዝኾነ ወደይ ዝእዘዘኒ ንኡ ስምዕዎ ክብል ተናጊሩ እግዚአብሔር አብ ሰማያት ኮይኑ ደቀ መዛሙርቱ እዚ ድምጽ እዚ ምሰምዑ እንብዛ ስለዝፈርሑ ብግንባሮም ተደፊኦም ኢየሱስ ቅርብ ኢሉ ነኸሙሞ ተሱ አይትፍርሑ ወሎም አዒንቶም ንላዕሊ ቆላሕ እንተበሉ ድማ እንትርፍ ኢየሱስ በይኑ ሓደኳ አይራአዩን ይብለና እንትርፍ ኢየሱስ በይኑ ዘእንበለ እግዚ ኢየሱስ ባይቲቱ ማንም ሰብ አይራአዩን እቶም ምስኡ ዝናገርዎ ዝነበሩ ስለ ሕማሙ ስለ ሞቱ ዝምስክሩሉ ዝነበሩ ሙሴን ኤልያስን ነናቦቶም ተመሊሶም ሽዑበይኑ ጎይታና መድኃኒትና ኢየሱስ ክርስቶስ አፍትገወ ኮይኑ ቅድም ዝተወሰነ እቶም ሐዋርያት ምስ ሙሴን ምስ ኤልያስን ክነጋገር ሪኦም ነይሮም እቲ ብሩህ ዝኾነ ደመና መጽዩ አፍትገወ ተሸፊኑ እቲ ዝፈትዎ ወደይ እዙ እዩ እቲ ዘፍቅሮ ወደይ እዙ እዩ ንኡ ብኡ ሰመርኩ ንኡ ስምዕዎ ዝብል ምስክርነት ካብ ሰማያት ምስ መጸ ነናቦቶም ተመሊሶም ሙሴን ኤልያስን ምክንያቱ ሙሴን ኤልያስን ንደቂ ሰባት ከድሕኑ ተይኮኑ ኣብ ደብረ ታቦር ተገሊጾምስ ናይ ክርስቶስ ክብርን አምላኽነትን መለኮትነትን ክምስክሩ እዮም ተገሊጾም ነይሮም ስለዚህ ከድሕነና ዝግቦ ንዓለም ኩሉ ክብጆ ዝግቦ ጎይታና ኢየሱስ ክርስቶስ በይኑ ስለዝኾነ ናይ ዓለም መድኃኒት ክስማዕ ዝግቦ አካል ክስማዕ ዝግቦ ቤዛ ክስማዕ ዝግቦ ፈውስ ናይ ዓለም ነውርን ነቐፋን ዘይብሉ መስዋዕቲ ጎይታና መድኃኒትና ኢየሱስ ክርስቶስ በይኑ ስለዝኾነ አፍቲ ደብረ ታቦር እውን በይኑ ተገሊጹ እወ ብዙሓት ነቢያት ብዙሓት ቅዱሳን ብሉይ ኪዳን ከም ዝነበሩ መጽሐፍ ቅዱስና ይነግረና እዩ ግዚያዊ ድሕነት ግዚያዊ ናይ ምትዕራቅ ስራሕቲ እውን ይሰርሑ ከም ዝነበሩ መጽሐፍና ይነግረና እዩ ታሪክ ቤተ ክርስቲያንና ይነግረና እዩ ነገር ግን ፍጹም ድሕነት ከምፁ አይካሉን ነቢያት በከመይ እግዚአብሔር ከም ዚሉ ተናጊሩ እናወሉ
ካብ እግዚአብሔር ናብ ነገስታት ካብ እግዚአብሔር ናብ ህዝቢ መልእኽቲ የምፁ ነይሮም ነገር ግን በኃይልን በስልጣንን ከም ክርስቶስ ገይሮም ከድሕኑ ስለዘይኽእሉ ንትናይ ክርስቶስ ስራሕ ክወዳደሩ ስለዘይኽእሉ ዘለዓለማዊ ድሕነት እውን ከየምፁ ሞት ስለዝኸልከሎም ናይ ብሉይ ኪዳን ነቢያት ናይ ብሉይ ኪዳን ሊቃነ ካህናት ጎይታና መድኃኒትና ኢየሱስ ክርስቶስ ክግለጽ ጎይታና ኢየሱስ ክርስቶስ በይኑ ንዓለም ኩሉ ኸድሕን ናብዚ ምድሪ እዚ ምስ ወረደ ካብታ ቅድስት ዝኾነት ቅድስት ድንግል ማርያም ተወሪዱ ካብ ሰማያ ሰማያት ወሪዱ እንቲአሁ ለቃል ኮነ ለስጋ ወእንቲአሁ ለስጋ ኮነ ለቃል ናይ ቃል ገንዘብ ናይ መለኮት ገንዘብ ንስጋ ናይ ስጋ ገንዘብ ናይ ስጋ ባህሪያት ድማ ንመለኮት ንቃል ተዋሂዱ ብተዋህዶ ጎይታና መድኃኒትና ኢየሱስ ክርስቶስ ከድሕንና ዝኽእል በይኑ ስለዝኾነ እቶም ነቢያት ካብ ደብረ ታቦር ተመሊሶም ነናቦቶም ኸይዶም ጎይታና መድኃኒትና ኢየሱስ ክርስቶስ ግን ካብ ደብረ ታቦር ምስቶም ሐዋርያት ገና እቲ ዘይተወደአ ስርሑ እቲ ዘይተወደአ ናይ ቤዛነት ግብሩ ክፍጽም ተመሊሱ ካብቲ እምባ ንታሕቲ ወሪዱ ይብለና ናይ እግዚአብሔር ቃል ወኩራን ህዝበ ክርስቲያን ጎይታና መድኃኒትና ኢየሱስ ክርስቶስ ኣብ ቀራንዮ መስቀል ተሰቂሉ ንዓለም ኩሉ ቤዛ ኮይኑ እቲ ናይ ብሉይ ኪዳን ዝነበረ ናይ ሊቀ ካህንነት ስራሕ እቲ ናይ ብሉይ ኪዳን ዝነበረ ናይ መስዋዕቲ ነዊሕ ዝኾነ ናይ መስዋዕቲ ፕሮሰስ ወይ ድማ ኸይዲ እቲ ኣብ ብሉይ ኪዳን ዝፈስስ ዝነበረ ናይ እንስሳት ደም እቲ ኣብ ብሉይ ኪዳን ዝፈስስ ዝነበረ ናይ ኣባጊዕ ደም ናይ ጣል ናይ ዝራብዓት ናይ ልሕምቲ ደም ከቋርጥ ስለ ዘለዎ ምክንያቱ እቲ ደም ንሱ ፍጹም ድሕነት ከምጽእ ስለ ዘይካኣለ ሓደ ግዜ ጎይታና መድኃኒትና ኢየሱስ ክርስቶስ ደም ኣፍሲሱ ንዓለም ኩሉ ኸድሕን ፍቃደኛ ስለ ዝኾነ ንተን ምንም ኣበሳ ዘይብለን ዝነበራ እንስሳት እውን ንኣተን ብዘይበደለን ይሕረዳ ስለ ዝነበራ ንኣተን ዕሪፉ ንዓለም ኩሉ እውን ክዓርፍን ከድሕንን ፍቃደኛ ስለ ዝኾነ ጎይታና መድኃኒትና ኢየሱስ ክርስቶስ ቤዛ ኮይኑ ደም ኣፍሲሱ ንደቂ ሰባት ኣድሒኑ እዩ ክቡራን ህዝበ ክርስቲያን ጎይታና መድኃኒትና ኢየሱስ ክርስቶስ ኣብ ደብረ ታቦር ገጹ ከም ዝተለወጠ ሁሉ ኣብ ደብረ ታቦር ገጹ ከም ዘንጸባረቐ ኣብ ደብረ ታቦር ክዳኑ እውን ከም በረድ ጻዕዳ ከም ዝኾነ ብዕለተ ዓርቢ መከራ ክቅበል ከሎ ንደቂ ሰባት ከድሕን ከሎ ግን እቲ ገጽ ንሱ እቲ መልክዕ ንሱ ተቀይሩ እዩ ከምቲ ትንቢተ ኢሳይያስ ምዕራፍ 53 ቁጥሪ 2 ዝነግረና መልክዕን ጽባቐን የብሉን ምስራናዮ ክንፈትዎ ዘብህገና ትርኢት እውን የብሉን ኢሉ ኢሳይያስ ነቢይ ኣብ ትንቢቱ ከም ዝተናገሮ ብዕለተ ዓርቢ ጎይታና መድኃኒትና ኢየሱስ ክርስቶስ እቲ ዝነበረ ብርሃንነቱ እቲ ዝነበረ መልክዑ ተቀይሩ እዩ ናብ ደም እዩ ተቀይሩ ጎይታና መድኃኒትና ኢየሱስ ክርስቶስ እቲ መልክዑ ብዙሕ ግርፋት ስለ ዝተገረፈ ብዙሕ መከራ ስለ ዝተቀበለ እቶም ብዙሓት ሰባት መልክዑ ክሪኡ ደድሕሪኡ ዝጎዩ ዝነበሩ ኣካላት ደድሕሪኡ ዝጎዩ ዝነበሩ ሰባት መልክዑ ክሪኡ ጎይታና መድኃኒትና ኢየሱስ ክርስቶስ መልክዑ ሪኢኻዮ ደስ ዘብል ባህ ዘብል መልክዕ ስለ ዝነበሮ ብዕለተ ዓርብ ግና እቲ መልክዕ ንሱ ጠፊኡ እዩ እቲ መልክዕ ንሱ ብደም ተሸፊኑ እዩ ሪናዮ ደስ ዘብል መልክዕ የነበሮን ብዕለተ ዓርቢ ጎይታና መድኃኒትና ኢየሱስ ክርስቶስ እቲ ከም ፀሓይ ዘብርህ ዝነበረ መልክዕ ጠፊኡ እዩ ንሕና ምእንቲ ክንፍወስ ንሕና ምእንቲ ክንቅደስ ንሕና ምእንቲ ዝተስተኻኸለ ናብራ ኣብ ሰማያት ክንነብር እቲ ኣብ ቀራንዮ መስቀል ዘፍሰሶ ደም በቲ ደም ንሱ ተሓጢብና በቲ ደም ንሱ ተቀዲስና ከምቲ ትርኢቱ ኣብ ደብረ ታቦር ዝተለወጠን ከም ፀሓይ ዘብርህን ንሕና ቅዱሳንን ነውር ነቐፋን ዘይብልና ቅዱሳን ኮይና ምእንቲ ኣብ የማን እግዚአብሔር ክንቀውም ምእንቲ ንእግዚአብሔር ኣብ ክንወርሶ መንግስቲ ኣምላኽ ገንዘብ ምእንቲ ክንገብራስ ጎይታና መድኃኒትና ኢየሱስ ክርስቶስ ብዕለተ ዓርቢ መልክዑ ብደም ተሸፊኑ
بزح مكرا تقبلوا حيزون تنبيت إساياس معراف 53 قطر 5 خريو خلنا نسقنا بسنك حاتياتنا قوسله بسنكي بدلنا ون دقيقة من تدحنتنا مقطعتي ناو ورده نحنا ون بقصلو تفوسنا يبل تنبيت إساياس معراف 53 كاب قطر 5 هايون بقصل زياهو بناتو قصلينا تفوسنا كوران حزب كريستيان بناي قويتانا مدحانيتنا يسوس كريستوس دمن بيزانتنينا تقدسنا كوران حزب كريستيان بتنورن نقفان زي ولو نصف مسوعتي اغزيابير ولد إنا تغزينا كوران دك اغزيابير يوحنس مطمق ناين ساعة ጥምቀት خطمق كله قويتانا مدحانيتنا يسوس كريستوس ون حقن تنبيتن خفصم أرآيان مثالين نخون خطمق ناو يوحنس مطمق خير انتلو وانجل يوحنس معراف حدا قصر 29 نوا بقول اغزيابير زياتت وياسس لهاتيات عالم ناي عالم حاتيات زرحق ناي عالم حاتيات زوجد ناي اغزيابير بقعسي اوزينيهو إلو يوحنس مطمق نقويتانا مدحتنا يسوس كريستوس أبيردانوس بحري مسكرلو نيرو اغزيابير أون أبيردانوس قويتانا مدحتنا يسوس كريستوس خطمق كله اتزفتو وديس ازيو إلو مسكرلو نيرو دقي مدما أفت ماتيوس وانجيل معراف 17 أب دورة تاور دما نخالا أي غزي اغزيابير أب زنتو تولي زافكر اتزفقر ودي اتزفتو ودي زيو دس زبلني باه زبلني ودي زيو نو سمعوا بو يخم كدحنو بو يخم كتفوسو بو يخم كتقدسو ما نو سمعوا بمال اغزيابير اب مسكرو نيرو سلازي قويتانا مدحتنا يسوس كريستوس نورن نقفان زي ولو ناي عالم حاتيات كرحق زخل ناي عالم حاتيات خوقر زخل حقنا بقعيو قويتانا مدحانيتنا يسوس كريستوس مغنياتو أبولي كدان ناي عالم حاتيات خوقر زخل ناي عالم حاتيات خفوز زخل ناي عالم حاتيات خرحق زخل أكل أي نبرن اتوم زحردو زنور انسسات كاب غزياو زخونه دحنت كاب غزياو زخونه حاتيات يوم زدحنو نيروم زلعلماو دحنت كركب زخل جين بقويتانا بمدحانيتنا بإيسوس كريستوس سلازخونه نوا بقول اغزيابير نا اغزيابير بقيع نور النقفان زي ولو بقيع حقنيا مسواتي حقنيا بيزا ازي ايو خبل يوحنس مطمق مسكرلو نا عالم حاتيات زوجد حاتيات زبال كاب عالم كرحق زخل نموتخ بموتو قتل زخل نتنساينا ون بتنسايو غيرو خبسر زخل حقنيا املاخ ود املاخ كريستوس يسوس زي ايو بموالي يوحنس مطمق مسكرلو سلازي كوران حزب كريستيان زتقدسنا زنصحنا بقويتانا بمدحريتنا بإيسوس كريستوس دمينا كمتي قدوس يوحنس ام ملختو او قداماي ملختو ام معراف 1 قطر 7 خمزي كبل استناغره ودمو لإيسوس كريستوس يانصحن ام كلو هاطاوينا دم قويتانا إيسوس كريستوس كاو كل حاتياتنا دم ودو إيسوس كريستوس كاو كل بدلنا حاتياتنا ينصحنا ايلو خمس استناغره زنصحنا زتقدسنا زدحنا كافت زنبره ناي بولي كيدان نوح زغونه ناي دحنت منقدي كافت فصم ناي دحنت منقدي خمص زيخل ناي انسسات مسواتي زغلاغلنان زتبجونان اب قرانيو مسقل تسقيلو زدحننا إيسوس كريستوس يو قويتا إيسوس كريستوس كاب حاموس مشت ساعه 3 اتحزو اسكاب اب قرانيو مسقل زسقللو قدس سغو خاب قدس نوسو اسكاو زفللو اسكاو 4 ساعات شعاته ن10 8 ساعات زاكل بزح مكرا تقبليو بزح غرفات تغريفيو اعصمتو اسكاو زقصر دمو اسكاو زفسس
ጎይታና መድኃኒትና ኢየሱስ ክርስቶስ ብዙሕ መከራ ተሸኪሙ እዩ ብዙሕ በደል ተሸኪሙ እዩ ምንም በደል ዘይውሉን ሃለወ ነውር ነቀፋን ዘይውሉን ሃለወ ንአና ንኃጢአተኛታት ንአና ጽድቅናን መርገምናን ከም ጨርቅ መርገም ዝተቆጸረልና ህዝቢ ደቂ አዳም ንኸድሕን ንኽፍውስ ንኽፍጆ ብዙሕ መከራ ተሸኪሙ እዩ ጎይታና መድኃኒትና ኢየሱስ ክርስቶስ ስለዚ ኸድሕነና ዝኽእል ክፍውሰና ዝኽእል ንሱ በይኑ ስለ ዝኾነ እግዚአብሔር ኣብ ሰማያት ኮይኑ ንኡ ስምዕዎ እሺ በልዎ ተኣዘዝዎ ድሕነትኩም ብኡ ዝፍጸም ኢሉ ኣብ ደብረ ታቦር መለኮትነቱን ክብሩን ናይ ክርስቶስ ኣብ ዝግለጸሉ ግዜ እግዚአብሔር ኣብ ሰማያት ኮይኑ መስኪሩ ክቡራን ህዝበ ክርስቲያን ብዙሓት ሐዋርያት ብዙሓት ቅዱሳን ንጎይታና ንኢየሱስ ክርስቶስ ብምስማዕ ንጎይታና ንኢየሱስ ክርስቶስ ብምእዛዝ እዮም ኣብዚ ምድሪ እዚ ተመላሊሶም ናይ ቅድስና ክብሪ ረኺቦም ሐዋርያት ኩሎም ናይ ኢየሱስ ክርስቶስ አምላኽነት ስለዝተረዱ ናይ ኢየሱስ ክርስቶስ ቤዛነት ብዝግባእ ገይሮም ስለዝተረዱ ናይ ጎይታና ናይ ኢየሱስ ክርስቶስ ቤዛነትን አምላኽነትን ኣብ ማእኸል ነገስታት ኮይኖም ኣብ ማእኸል ኢአማንያን ኮይኖም እዮም መስኪሮም ሐዋርያ ቅዱስ ጴጥሮስ በሓንቲ ስብከቱ በሓንቲ ግዜ ናይ ክርስቶስ ምስክርነቱ 3,000 ዝኣኽሉ ሰባት በሓደ ግዜ ኣጥሚቁ ቅዱስ ጴጥሮስ ናይ መጀመርያ ስርሑ ክንሪኦ ከለና ዓሳ እናገፈፈ ብዓሳ ምግፋፍ ዝመሓደር ዝነበረ ሰብ እዩ ነይሩ ቅዱስ ጴጥሮስ ስሙ እናተባሃለ እናተጸውዐ ነገር ግን ጎይታና መድኃኒትና ኢየሱስ ክርስቶስ ካብ ጸውዕሉ ሰዓት ጀሚሩ ንጎይታና ንክርስቶስ እሺ ኢሉ ተኣዚዙ ንጎይታና ንክርስቶስ ሰሚዑ እቲ ናይ ዓሳ ምግፋፍ ምድራዊ ስራሕ ገዲፉ ብዙሓት ሰባት ካፍቲ ባሕር ዝኾነ ዓለም ካፍቲ ክርስቶስ ዘይውሉ ህይወት ካፍቲ ክርስቶስ ዘይኸብረሉ ህይወት ካብኡ ገፊፉ ናብ የማን እግዚአብሔር ናፍቲ ትክክለኛ ናይ ክርስትና ሕብረት ናፍቲ ትክክለኛ ናይ ክርስትና ህይወት ናይ ክርስቶስ አምላኽነት ሰዊኹ ነረድዩን ብዙሓት ህዝቢ እየብፅዩ እዚ ክገብር ዝኸኣለ ቅዱስ ጴጥሮስ ብዙሓት ሐዋርያት እውን እዚ ክገብሩ ዝኸኣሉ ንጎይታና ንኢየሱስ ክርስቶስ ስለዝሰምዕዎን ስለዝተኣዘዝዎን እዮም እምበኣር ክቡራን ህዝበ ክርስቲያን ንሕና እውን ንእግዚአብሔር ወልድ ንጎይታና ንመድሓትና ንኢየሱስ ክርስቶስ ኢና ክንሰምዕ ዝግበአና ንሱ እዩ ክዕርፈና ዝኽእል ንሱ እዩ ካብ በደልናን ካብ ጭንቅናን ክገላግለና ዝኽእል ክቡራን ህዝበ ክርስቲያን ከምቲ ኣብ ማቴዎስ ወንጌል ምዕራፍ 11 ቁጽሪ 28 ዝተመዝገበ ኣቱም እትጽዕሩን ጸር ዝኸወደኩምን ኩልኻትኩም ናባይ ንዑ ኣነ እውን ክዕርፈኩም እየ ኢሉ ናይ ድሕነትን ናይ ዕረፍትን ጻውዒት ከም ዝገበረና ጎይታና መድኃኒትና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 11 ቁጽሪ 28 እዚ ቃል እዚ ሰሚዕና እዚ ድምጽ እዚ ሰሚዕና ንጽዕር ዘለና ኣካላት ሸኽሚ ዝኸበደና ኣካላት ኣብ መከራ ዘለና ኣካላት ክርስትና ዘይተረድአና ኣካላት ክርስቶስ ኢየሱስ እውን አምላኽ ወዲ አምላኽ ሓቀኛ አምላኽ ሓቀኛ መድኃኒት ሓቀኛ መንገዲ ሓቀኛ ቤዛ ትንሳኤን ህይወትን ሓቀኛ ጉንደወይኒ ሓቀኛ ብርሃን ምዃኑ ዘይፈለጥና ህዝበ ክርስቲያን ተሃሊና እቲ መድሕና ንሱ ምዃኑ ፈሊጥና ናብ ጎይታና ናብ ኢየሱስ ክርስቶስ ክንመጽእ ይግበአና ኩልኻትኩም ናባይ ንዑ እዩ ዝብለና ዘሎ ጎይታና ኢየሱስ ክርስቶስ እወ ኩልኻትኩም ናባይ ንዑ ኣነ ክዕርፈኩም እየ ናባይ እንተመጺኹም ንኣይ ሽተልኩምኒ ንኣይ እንተሰሚዕኹምኒ ንኣይ እንተተኣዚዝኩምኒ ንኣይ እንተፈሊጥኩምኒ ክትዕርፉ ኢኹም ኣይትጽዕሩን ሓርነት ክትረኽቡ ኢኹም ብምባል እዩ ጎይታና መድሓኒትና ኢየሱስ ክርስቶስ ጻውዒት ዘቕርበልና ዘሎ እወ ንጎይታና ንኢየሱስ ክርስቶስ እንተሰሚዕናዮ ንጎይታና ንኢየሱስ ክርስቶስ ሓቀኛ አምላኽ ምዃኑ ፈሊጥና አሚንና ተቀቢልና እንተዳ ንመላለስ ሃሊና ደቂ እግዚአብሔር ተባሂልና ክንጽዋዕ ናይ ውሉድነት ስልጣን ተዋሂቡና እዩ ክቡራን ደቂ እግዚአብሔር ወንጌል ዮሐንስ ምዕራፍ 1 ቁጽሪ 12 ከምዚ ይብል
نتم كلهم زتقبلون بسمو نزامنون جنا ولد እግዚአብሔር كخونو سلطان هاوم يبلنا نتم كلهم استقبلوا نغويتانا نمدحانيتنا نኢየሱስ ክርስቶስ زتقبلوا አምላክ مخانو زفلطو ቤዛ مخانو زفلطو مدحانيت مخانو زفلطو فوس مخانو زفلطو بدمون ዓለም كل خمس حصبه زفلطو حقኛ زيحلف ሊቀ ካህንነት ከም ዘለዎ ዝፈለጡ ሰባት ሁላቶም ዘአመንዎ ውዚ ደቂ እግዚአብሔር ኮኑ ወልድ እግዚአብሔር ኮኑ ወረስት ኮኑ ስልጣን ወልድነት ይወም እዋ ደቂ እግዚአብሔር ተባይልና እንተ ተጸውዕና ኮይና ወረስቲና ክቡራን ህዝበ ክርስቲያን ወረስቲና እቲ እግዚአብሔር ዝሃበና ክብሪ እቲ እግዚአብሔር ዘዳለወልና ክብሪ ቅድመ ዓለም ምፍጣሩ ዝተዳለወልና መንግስት አምላኽ ክንወርስ ተስፋ ዘለና ህዝቢና ክቡራን ህዝበ ክርስቲያን እዋ ክርስቶስ ዘተስፋውና ተስፋ ናይ ዘለዓለም ህይወት እዩ ክርስቶስ ዘተስፋውና ተስፋ አብየማን እግዚአብሔር ምንማር እዩ ክርስቶስ ዝሃበና ተስፋን ዘይሐልፍ ቃልን ቅዱሳን ተባሂልና ኣብ ሰማያት መንግስት አምላኽ ወሪስና ንኽነብር እዩ ቅዱስ ዮሐንስ አመልእኽቱ ቀዳማይ ዮሐንስ ምዕራፍ 2 ቁጥር 25 ክርስቶስ ዘተስፋውና ተስፋ ናይ ዘለዓለም ህይወት እዩ ይብለና እወ ናይ ዘለዓለም ህይወት ኣብ መንግስት ሰቦና ኮይና ከም ፀሓይና ብርሃና ከምቲ ጎይታና መድኃኒትና ኢየሱስ ክርስቶስ ቅድሚልና ዝራእናዮ ኣብ ደብረ ታቦር ትርኢቱ ከም ዝተለወጠ ገጹ ከም ፀሓይ ከም ዘብርሀ ክዳን እውን ከም በረድ ጻዕዳ ከም ዝኾነ ንሕና ኩላትና እውን እዚ ክብሪ እዚ ክንወርሲና ተጸውዕና ክቡራን ደቂ እግዚአብሔር መንግስት እግዚአብሔር ክንወርስ ምስ ክርስቶስ ሓደ ኮይና ኣብ መንግስት እግዚአብሔር ኣብ የማን እግዚአብሔር ክንነብር ዘለዓለም ዓለም ሕማምን ጥሜትን ዘይብሉ ዘለዓለም ዓለም ጥሜትን ጽምእን ዘይብሉ ከም ቅዱሳን መላእክት ኮይና ከም ፀሓይና ብርሃና ቅዱሳን ኮይና ንእግዚአብሔር እናምለኽና እናመስገናን ንኽነብርና ተስፋ ተዋሂብና ክቡራን ህዝበ ክርስቲያን ስለዚህ እዚ ፈሊጥና እቲ ኣብ ደብረ ታቦር ዝተገለጸ ክብሪ ኣብ ደብረ ታቦር ዝተመስከረ ምስክርነት ንሕና ክንምስክሮ እዩ ዝግበአና ደብረ ታቦር ንግዚኡ ናይ እግዚአብሔር ክብሪ ተገሊጹሉ ነይሩ ብሩህ ዝኾነ ደመና እውን ካብ ሰማያት ወሪዱ ሸፊንዎ ነይሩ ሙሴን ኤልያስን ካብ ናይ ብሉይ ኪዳን ሰባት ካብ ናይ ብሉይ ኪዳን ነቢያት ጴጥሮስ ያዕቆብ ዮሐንስ እውን ካብ ናይ ሐዲስ ኪዳን ሐዋርያት ጎይታና መድኃኒትና ኢየሱስ ክርስቶስ ኣብ ማእኸሎም ኮይኑ ተገሊጹ ነይሩ ኣብ ደብረ ታቦር ስለዚህ ደብረ ታቦር ከቢራ ነይራ ደብረ ታቦር ብርሃን ኮይና ነይራ ደብረ ታቦር ብሩህ ዝኾነ ደመና ተገሊጽላ ነይሩ ስለዚህ እቲ ኣብ ደብረ ታቦር ዝተገለጸ ክብሪ ኣብ ሰውነትና ክግለጽ ይግባእ እቲ ኣብ ደብረ ታቦር ዝተገለጸ ብርሃን ኣብ ሰውነትና ክበርህ ይግባእ እወ እቲ ሓቀኛ ዝኾነ ብርሃን ዝሓዘ ሰብ ኩሉ ግዜ ህይወቱ ብርሃን እዩ ኩሉ ግዜ ህይወቱ ናይ ዓለም ብርሃን ይኹም ከም ዝተባሃልና ማንነቱ ሁሉ ብክርስቶስ ዘዕረፈ ህይወቱ ሁሉ ንክርስቶስ ዘረከበ እዩ እቲ ሓቀኛ ዝኾነ ክርስቶስ ብርሃን ዝኾነ አምላኽ ዝሓዘ ሰብ እወ ክቡራን ህዝበ ክርስቲያን ደብረ ታቦር ጉዙ እዩ እምባ እዩ ጎቦ እዩ ስለዚህ ዝሓልፍ ዝፈርስ ናይ ዘለዓለም ህይወት ዘይብሉ ጉዝ ዝኾነ እምባ እዩ ክቡራን ደቂ እግዚአብሔር ንሕና ግን ዘለዓለማውያን ኢና ንሕና ግን መንግስት አምላኽ ክንወርስ ንዘለዓለም ዓለም ተረስቲና ንዘለዓለም ዓለም ኸቢርና ክንነብር ኣብ ተስፋ ዘለና ብጎይታና ብመድኃኒትና በኢየሱስ ክርስቶስ ከም ዝድሓና ፈሊጥና ናይ ጎይታና ናይ መድኃኒትና ናይ ኢየሱስ ክርስቶስ ቤዛነት ተረዲና ኣብ ቀራንዮ መስቀል ንኣና ከመልክዕ ንኣና ጽቡቃት ክገብር ንኣና ነውርን ነቐፋን ዘይብልና ክገብር ንሱ መልክዑ ጠፊኡ ዝወዓለ አምላኽ መድኃኒት ዝኾነ አምላኽ መንገዲ ዝኾነ አምላኽ መንገዲ ጽድቅን ሓቅን ህይወትን ዝኾነ አምላኽ
እንኣምንን እንምልኽን ሰባት ስለ ዝኾንና ንዘለዓለመ ዓለም ብኡ ተተስፊና ብኡ ተበጂና ንነብር ዘለና ህዝቢ እቲ ዝነበረ ናይ ብሉይ ኪዳን ናይ ጸልማት ዘመን ናይ ኩነኔ ዘመን ናይ ፍዳ ዘመን ሓሊፉ ብሩህ ዝኾነ ናይ ሓድስ ኪዳን ዘመን ወሪስና ዘለና መንግስት እግዚአብሔር በክርስቶስ ተቀበልና ጎይታና መድኃኒትና ኢየሱስ ክርስቶስ ብደሙ ገይሩ ዝቀደሰና ናይ መንፈስ ቅዱስ መሕደሪ ተባሂልና ተጸዋዕና ቅዱሳን ህዝበ ክርስቲያን ስለዝኾንና ክርስቶስ ኢየሱስ ገጹ ከም ዝተለወጠ ገጹ ከም ዘበርሀ ንሕናውን ገጽና ብሩሃት ኮይና ህይወትና ሁሉ ብሩህ ኮይኑ እዚ ድንግዝግዝ ዝኾነ ዓለም እዚ ናይ መከራ ዝኾነ ዓለም እንከ ታለለና እንከ ሸነፈና እንከ ሰዓረና ነገር ኩሉ ሞት ኩሉ በክርስቶስ ተሳዒሩ ስለዝኾነ በክርስቶስ ተሸኒፉ ስለዝኾነ በክርስቶስ ተዋሒጡ ስለዝኾነ ሞትን መቃብርን ውን በክርስቶስ ኢየሱስ ብሞቱን ብትንሳኤውን ተረጊጾም ኃይልን ሞራልን ዓቅምን ዘይውሎም ስለዝኾኑ እዚ ህይወት እዚ ተስፋ ጌርና ምስ ክርስቶስ ሓደ ኮይና ምስ ተሐቀኛ ጉንዲ ኢየሱስ ክርስቶስ ተጣቢቅና ምስ ተሐቀኛ ዝኾነ ዘይሐልፍ ጎይታ ምስኡ ሓደ ኮይና ንሕናውን ንዘለዓለመ ዓለም ኣብ የማን እግዚአብሔር ንኽነብር ቅዱስ እግዚአብሔር ቅዱስ ፍቃድ ይኹነልና እወ ገላትያ ምዕራፍ 5 ቁጥሪ 1 ክንሪኦ ከለና በሓርነት ምእንቲ ክንነብር ክርስቶስ ሓራ አውፂና እዩ ይብል ሐዋርያ ቅዱስ ጳውሎስ በክርስቶስ ሓራ አውፂና ኢና በሓርነትን ብነፃነትን ምእንቲ ክንነብር ስለዚ ጽንዑ ተመሊስኩም በርዑት ባርነት ኣይትቆረኑ ይብል ሐዋርያ ቅዱስ ጳውሎስ ኣብ ገላትያ ምዕራፍ 5 ቁጥሪ 1 ስለዚ በክርስቶስ ኢየሱስ ነፃ ወፂና ንሃለና በክርስቶስ ኢየሱስ ድሒና ንሃለና ተመሊስና ናብ ኃጢአት ክንምለስ የብልናን ክልወጥ ዝግበና ናብ ብርሃን ክልወጥ ዝግበና ናብ ቅድስና ናይ መንፈስ ቅዱስ ፍረ ሰናይ ዝኾነ ግብርና ሰራሕና ብቴማን ዝኾነ ናይ ቅድስና መንገዲ ክንመላለስ ሰውነትና ናይ መንፈስ ቅዱስ መሕደር ምዃኑ ፈሊጥና ሰውነትና ብጎይታና በመድኃኒትና በኢየሱስ ክርስቶስ ዝተገዘ ምዃኑ ፈሊጥና ኩላትና ውን ናይ ክርስቶስ ምዃንና ፈሊጥና በክርስቶስ ኢየሱስ ክንነብር ይዝግበና ተመሊስና ናብ ርዑት ባርነት ናብ ኃጢአት ክንምለስ ይግበናን ኣብ ቅድሜና ዘሎ ተስፋ ኣብ ቅድሜና ዘሎ ክርስቶስ ዘተስፋውና ተስፋ ናይ ዘለዓለመ ዓለም ህይወት ናይ ዘለዓለመ ዓለም መንግስቲ ምዃኑ ፈሊጥና ናፍታ ብዓይኒ ዘይተረአየት ብእዝኒ ዘይተሰምዐት ብልቦና ሰባት ዘይተሐሰበት እግዚአብሔር ሰርሐልና መንግስቲ አምላኽ ናብኣ ንኽንኣቱ ብተስፋ ክንነብር ይዝግበና ክቡራን ህዝበ ክርስቲያን ስለዚ እዚ በዓል እዚ ካብዞም ናይ ጎይታና ናይ መድኃኒትና ናይ ኢየሱስ ክርስቶስ ትሽዓተ ዓበይቲ በዓላት ሓደ ዝኾነ ደብረ ታቦር እዩ እሞ ደብረ ታቦር ክንኽብር ከለና ጎይታና መድኃኒትና ኢየሱስ ክርስቶስ ክብሩ ከም ዝገለጸ ደብረ ታቦር ትርኢቱ ከም ዝተለወጠ ከም ፀሓይ ገጹ ከም ዘብረሀ ሰውነትና ሁሉ ህይወትና ሁሉ በክርስቶስ ኢየሱስ ደም ተቀዲስና ኣብ ቀራንዮ መስቀል ዝተገዛእና ምዃንና ፈሊጥና ካብ ኃጢአት ናብ ጽድቂ ተለዊጥና ካብቲ ዝኣረገ ማንነት ናብቲ ዘይሐልፍ ማንነት ተሐዲስና ህይወትና ሁሉ ብንስሐ እናተመላለስና ክንነብር ይዝግበና እሞ ጎይታና መድኃኒትና ኢየሱስ ክርስቶስ እታ ዘተስፈወና ተስፋ ንኸውርሰና ቅዱስ ፍቃዱ ይኹነልና ናይ ኣብ ጸጋ ናይ ወልዲ ፍቅሪ ናይ መንፈስ ቅዱስ ሕብረት ምስ ኩልና ይኹን ንኡ ስምዕዎ ማቴዎስ ወንጌል ምዕራፍ 17 ቁጥሪ 5 ወስብሐት ለእግዚአብሔር